ሚኒስትር ጉዳያት ወጻኢ አቶ ዑስማን ሳልሕ ፕሬዚደንት ኢሳያስ አፈወርቂ ናብ ፕሬዚደንት ቭላድሚር ፑቲን ዝለኣኾ መልእኽቲ ብኽልተ ሰነ ንምክትል ሚኒስትር ጉዳያት ወጻኢ ሩስያ ሚኻኤል ቦግናዶቭ ኣረኪቦም ኣብቲ መልእኽቲ ፕሬዚደንት ኢሳያስ ኤርትራ ደጋፊት ናይ ዝውሕል ኩናት እኳ እንተዘይኮነት ዝሓለፈ 25 ዓመታት ናይ ሓደ ቁጠባዊ ዓለም ኩናት ቀጻሊ ቅልውላውን ዓሚቕ ስቃያትን ዘኸተለ ብምንባሩ ብዝያዳ ማዕርነታዊ ተሳትፎ ዝግለጽ ዓለማዊ ለውጢ ከም ዘድሊ ዘረጋገጸ ምዃኑ ገሊጾም ኣብቲ ርክብ ክልቲኦም ወገናት ብዛዕባ ትግባረ ኣቐዲሞም ዝተበጽሑ ስምምዓት ክልተኣዊ ምትሕግጋዝ ብሓፈሻ ኣብ ዓውድታት ወፍሪ ንግዲ ትምህርትን ዕደናን ድማ ብቐንዱ ከምኡውን ብዛዕባ ዞባዊ ጉዳያት ተመያይጦም ብ31 ጉንበት ሞስኮ ዝኣተወ ብሚኒስትር ጉዳያት ወጻኢ አቶ ዑስማን ሳልሕ ዝምራሕን ሓላፊ ፖለቲካዊ ጉዳያት ህግደፍ አቶ የማነ ገብረኣብ ዝርከቦም ልኡኽ ኤርትራ ኣብ ሩስያ ዝጀመሩ ዑደት ይቐጽል ኣሎ